ትግራይ ወናኒት ጥንታዊ ሃይማኖታዊ ሓድግታት ከም ዝኾነትን እዚ ድማ ፍሉይ መግለፂ ታሪክ መንነት ህዝቢ ትግራይ ከም ዝኾነን ዋና ኣመሓዳሪ ካቴድራል ቅድስቲ ማርያም መቐለም መጋቤ ስብሃት ጌራ ወርቂ ተስፋይ ገሊፆም ሃይማኖታዊ ትሕዝቶ ሃይማኖታዊ ሓድግታት ዘለዉ ይቲ ዓድና ኣብ ከተማ ይኹን ኣብ ገጠር ብፍላይ ኣብዝሓ ኣብ ገጠር ውቅር ኣብያተ ክርስትያናትና ከምኡ ውን ኣብ ሓወልቲ ዝርከቡ ፅሑፋትና ከምኡ ውን ብብርሃና ዝተፅሓፉ ፅሑፋታትና እዚኣቶም ናይ ዓድና ሓድግታት እዮም። መብዛሕትኦም ድማ ሃይማኖታዊ ትሕዝቶ ስለ ዝኾነ ኣብ ትግራይ ዝበዝሕ እቲ ሃይማኖታዊ ሓድጊ እዩ። እዚ ድማ እታ ቤተ ክርስቲያን ብደንቢ ዓቂባ ሒዛ ፀኒሓ እቲ ሃይማኖታዊ ትውፊት ሃይማኖታዊ ትሕዝቶ እውን ከይሃሰሰ ክቕፅል ናብ ውሉድ ወለዶ ክመሓላለፍ ገይራ እያ። ብተወሳኺ ኣብ ቅዱስ ያሬድ ዘመን እዚ ሓድግ እዚ እዚ ትውፊት እዚ ብዝለዓለ መልክዑ ቀፂሉ ናብ ዜማ ዝቕየረሉ ኣካይዳ ኢና ንርኢ ማለት እዩ። ታሪካዊ ፀላቲ ህዝቢ ትግራይ ኣብ ልዕሊ ህዝቢ ትግራይ ዝፍፅምዎ ዘለዉ ጆኖሳይድ ህዝቢ ትግራይ ኣፅኒቶም ታሪክን ሓድግነት ትግራይ ንምጉሓልን ንምውናንን ሃቂኖም ዝፈፀምዎ ገበን ከም ዝኾነ ድማ መጋቤ ስብሃት ጌራ ወርቅ ኣብሪሆም ዘመናዊ ቴክኖሎጂ ተወሲኽዎ ናይ ደገ ሓይልታት ተወሲኾሞ ዘየሊ ነገር ተወሲኽዎ ብዝኸፍአ መልክዑ እቲ ጀኖሳይድ ይኹን ናይ ታሪክ ፍልሰት ጥፍኣት ተኻይዱና እዩ። እዚ እቲ ዓላማኦም እንታይ እዞም ሓይልታት እዚኣቶም ህዝቢ ትግራይ ኣጥፍኢኻ እቲ ምቁር ጥዑም ዝኾነ ፍሉጥ ዝኾነ ፅቡቅ ዝኾነ ታሪክ ንምውሳድ ንምጉሓል ናትና ንምባል ርኡይ ዓላማ ስለ ዘለዎም እዩ እዚ ኩሉ ጀኖሳይድ ዝኩሉ ጥፍኣት ዝፍፅሙና ዘለዎ ማለት እዩ። ብተወሳኺ እውን መጋቤ ስብሃት ጌራ ወርቅ ጠቕላላ ቤተ ክህነት ትግራይ ምምስራቱም ታሪክን ሓድግን ትግራይ ንምዕቃብ ዝለዓለ ረብሓ ከም ዘለዎ ብምሕባር ህዝቢ ትግራይ ትኽክለኛ ታሪኹን ሓድጉን ክዕቀብ ከም ዝግባእ ድማ ኣገንዚቦም እቲ ናይ ኣክሱም መንበረ ሰላማ ዝነበረ ክምለስ ናይ ትግራይ ቤተ ክህነት ኣብ መቋቋምያ ትርከብ ቤተ ክርስትያንና ማለት እዩ። ንስ ክቋቋም ኣብ ስራሕ ካኣቱ ኣብ ውሳነ በፂሑ እዩ። ከመይ ክሰርሕ ብደንብ እናተሰርሐሉ እዩ ማለት እዩ። ስለዚ ህዝቢ ትግራይ ዛዓበና ዝናእሰና ኩሉና ታሪክና ንምዕቃብ ባህልና ንምዕቃብ ኣብቲ ናይ ኣቦታትና ምቁር ታሪክ እንደገና ምቁር ታሪክ እናሰራሕና ብባህልና ብቋንቋና ህላዋና ክቕፅል እንድሕር ኮይኑ በቃቲ መጀመርያ ክንኮኖ ዝግበአና ምንቃሕ እዩ። ድግም ፀላእትና ከይወርና ታሪክና ከይባላሽና ነቒሒና ክንሰርሕን ክንሕሉን ይግበአና። ህዝቢ ትግራይ መንነቱ ዝገልፁ ሓቀኛ ታሪካቱ ንዓለም ብምልላይ ባህላውን ሃይማኖታውን ሓድግታቱ ብዝግባእ ክዕቅብ ከም ዝግባእ ድማ ተሓቢሩ።